زخبركم سمعتي أقدمي زخبر سلامتاي كقربلكم يدلي بمقصال مردأتا درت أكلاون أمراون أبيتن عقمن أدمنا زبلا رستي كدسس كفتني مخنياتو زخون سب كاب علته دقي جميرو كساب እቲ ህይወት ዘብቃዕሉ እዋን ዘሎ ግዜ ዝኾነ ደረጃታት እናሓለፈ ይኸይድ ማለት እዩ ናይ ለውጢ ደረጃታት ናይ ዕብየት ደረጃታት ናይ ምስፋሕ ደረጃታት ናይ ምዕባይ ደረጃታት ናይ ምቕምራር ናይ ምንካይ ናይ ምድካም ኣብ መወዳእታ ከዓ ናይ ምብራስ ናይ ምማት مسرح ወይ ደረጃታት ይኸይድ እጂ እቲ ዝኾነ ሰብ ኣብ ትሕቲ ዝኾነ እዋን ዝተወሰነ ደረጃ ኣሎ ደረጃ ምዕባለ ወይ ቀይዲ ወይ ደረት ይሰርሕ ንዝኾነ ነገርሲ ደረት ኣለዎ ዝኾነ ህይወታዊ ደረት ኣለዎ ማለት እንታይ እዩ ከይዱስ ብግዝፊ ደረት ኣሎ ብርሕቀት ደረት ኣሎ ብኩሉ ነገር ደረት ኣሎ ማለት እዩ ብዕድመ ደረት ኣሎ ስለዚህ ኣብ ውሽጢ ድሩትነት ኢና ንዓይ ንሰርሕ ስለምንታይ እዚ ኣገዳሲ ኮይኑ ኢልና ኣብ ንሪእሉ ግዜ ግን ብሓቂ ኣብ ተወሰነ ግዜ ኣብ ተወሰነ ናይ ደረጃ ምዕባለን ከለና ክንገብሮም ንኽእልን ዘይንኽእልን ነገራት ስለ ዘለዎ እዩ ሕጂ ንኣብነት ደቂ 1 ዓመት ደቂ 6 ወርሒ ደቂ 2 ዓመት እንከለና ክንገብሮም ዘይንኽእል ነገራት ኣለዉ መን እዩ ደረት ዝቕምጦ እዚ ስለምንታይ ኢና ህፃንነትና ኮይናስ ብዙሕ ነገር ክንገብር ዘይንኽእል ክንሓስብ ዘይንኽእል ከነሰላስል ዘይንኽእል ስለምንታይ እዩ ድሓር ዕድመና ምስ እንቆልቆለ ስለምንታይ እቲ ናህና ናይ ምድማዕ ናይ ምሕሳብ ናይ ምግባር ዓቕሚ ዝድረት እዚ ከም ፍሉጥ ነገር ጌርና ንወስዶ ነገራት ኣሎ ግን ብሓቂ ብዙሕ ኣመታት ወይ ትርጉም ወይ ሳዕቤናት ስለ ዘለዎ ኣብ ዝርዝር ኣቲና መን እዩ ዝድርስ ስለምንታይ እቲ ደረት ዝካየድ ኣብ ዝብል ክርኢ ክፍትን እየ ማለት እዩ ሕጂ መጀመርታ መረዳእታ ደረት ኣካላውን እምራውን ዕብየትን ዓቕምን ዕድመን ክንብል ከለናስ እንታይ ማለትና እዩ ኣካላውን እምራውን ዕብየትን ዓቕምን ደረቶም እንታይ እዩ ክንብል ከለና እንታይ ማለትና እዩ ንዝብል ሕቶ መረዳእታ ደረት ኣካላውን እምራውን ዕብየትን ዓቕምን ዕድመናን ክንብል ከለናስ እንታይ ማለትና እዩ ሕጂ ካብ ሰብ ክፍጠር እንከሎ ጀሚርና ንሪእሉ ግዜ ድቂ ኣብ ማህፀን ካብ ናይ ወዲ ተባዕታይ ዘርእን ናይ ጓል ኣንስተይቲ ዘርእን ልፍንቲ ይፍጠር ማለት እዩ ሕጂ እቲ ልፍንቲ ካብ ኣቦ ዝመፅእ ተወርሳዊ ነገር ኣሎ ካብ ኣደ ዝመፅእ ከዓ ተወርሳዊ ነገር ኣሎ ስለዚ ክልቲኦም
ይጻመዱ ማለት እዩ እቲ ህይወት ንብሎ ዝጅመር ካብታ ሰዓት እቲኣ ኣብ ማህፀን ናይ ኣደ ኣብ ሓንቲ ዋህዮ ይጅመር ማለት እዩ እዚ ኣስፋሕ ኣቢለ ክገልፀ ኣብ ዝስዕብ ስላይድ ካልእ እዚ ነገር እዚ ክፍፀም እንከሎ ምፅማድ ናይ ፀዓት ይፍጠር ማለት እዩ ሕጂ እዚ ስቕ ኢሉ ኣብ ህዋ ኣይኮነን ዝፍፀም ፀዓት ኣሎ ቅርፅታት ኣሎ ኣቃውማ ኣሎ ማለት እዩ ሕጂ ኣብ ኣቃውማ ኣብ ፀዓትን ኣብ ቅርፅታትን እቲ ቅርፂ ሕጂ ንኣብነት ዝኾነ ህይወታዊ ዝኾነ ነገር ኣብ ዝኾነ እዋን ብኤነርጂ እዩ ቆይሙ ዘሎ ሕጂ ንኣብነት ሰብ ብዕፅምቲ ብስጋ ብጭዋዳታት ወዘተረፈ ብንፋስ ብማይ ክቆውም እንከሎ ሕጂ እቲ ኣካላት ቆይምናዮ ዘለና ሕጂ ኤነርጂ ኣሎ ኣብ ውሽጡ ተወሰነ እኽብካብ ኣሎ ማለት እዩ ድሓር እዚ ኤነርጂ እዚ ወይ እዚ ፀዓት እዚ ሕጂ ብዓይንና ክንሪኦ ይንኽእልን ስለምንታይ እቲ ናህና ናይ ምርኣይ ደረት ናይ ህዋሳትና ደረሲ ድሩት እዩ ዓቕሚ የብሉን ከይዱስ ነቲ ኤነርጂ ክሪኦ ይክእልን እዩ ነቲ ኣቃውማ ናይ ኤነርጂ ግን ብኤነርጂ ቆይምና ኣለና ብመሰረቱ ከዓ ካብ ሓመድ ኢና ተፈጢርና ምክንያቱ ትንበልዖ ምግቢ በሊዕና ብካርቦሃይድሬት ድዩ ብፕሮቲን ድዩ ብሚነራል ድዩ ብማዕድናት ድዩ ብመኣዛታት ድዩ ቪታሚንስ ማለት ወዘተረፈ ተደኮና ኢና ስለዚ እቲ ምትእስሳር ናይ ሓመድን ናይ ምግብን በቲ ሓደ ወገን ክንሪኦም ከለና መበቆሉ ናይቲ ህይወታዊ ካበይ ዝመፀ እዩ ብምንታይ እዩ ዝቆም ዘሎ እንተኢልና ብኤነርጂ ብካብ ሓመድ ተረኽበ ንጥረ ነገር ብካብ ኣየር ተረኽበ ንጥረ ነገር ኦክሲጅን ማለት እዩ ካብ ፀሓይ ዝተረኽበ ፀዓት ወዘተ ዝቆምና ኢና ስለዚ ኣብ ፍሉይ ግዜ ንፍጠር ማለት እዩ ኣፈጣጥራና ከዓ ካብቲ ካብ ኣቦ ዝመፅእ ተወርሳዊ ሪማት ካብ ኣደ ዝመፅእ ተወርሳዊ ሪማት ልፍንቲ ምስ ኮነ ዝፍጠር ዋህዮ እዩ ሕጂ እቲ ኣገዳሲ ነገር እንታይ እዩ እቲ ኩሉ ናይ ሆርሞናትና ኣካላዊ ምዕባለታትና ምዕኳኽ ኣረኣያታትን ምስማዕን ምርዳእን ኣካላውን ኣእምራውን ምጥባቕ ምዝርጋሕን ምስፋሕን ምዕንታርን በቲ ሓደ ወገን ምቕምራርን ምጭባጥን ምድኻምን ምብቃዕን በቲ ካልእ ኩሉ ነገር ኣብቲ ህይወትና ብዝፍፀመሉ ግዜ በቢግዚኡ ዝትግበር ደረጃታት ኣሎ ነፍሲ ወከፍ ህሞት ናቱ ደረጃ እናወሰኸ ዝኸይድ ኣሎ ስለዚ ብሓፂሩ እንታይ እዩ እቲ ነገር ብእንግሊዝ ፕሮግራምድ ዝኾነ እዩ እቲ ህይወት ናይ ሰብ እቲ ፕሮግራም ከዓ እቲ ኮድድ ዝኾነ ነገር በቲ ካብ ኣቦን ኣደን ዝርከብ ተወርሳዊ ሪማት ወይ ዲኤንኤ እዩ ዝውሰን ዝበሃል ነገር ኣሎ ስለዚ ሕጂ እቲ ነገር
بروجرام كنبل كلنا هجس بروجرام غيرهم ببروجرام سرح نجارات نفلتينا نقابلنت زين washing machines كدان زحصبا حصبت كدان تتولن مس ولع كين قس እንዳበለት መጀመሪያ በማይ የተርክሶ ድሓር ነተሳምናን ነቲ ክዳንን ይሕውሶ ድሓር ይዕፍርኦ ድሓር ይጾንቆ አመወዳእታ ደው ትብል ማለት እዩ ጅዚ ሓንቲ ማሽን ከመይ ገይራ አሁን ትገብር ዘላ ክስራሕ እንከላሲ ተዋህባ ነገር አሎ ማለት እዩ ፕሮግራም ዝኾነቶ ነገር አሎ ማለት እዩ እጂ زبن artificial intelligence بيحنا سلزلنا تنجر أزيد تحلال خي بقلل زبالة نحنا نتاعي كنبل نخل صحف نجر على مالتي فنتو كارتا نجر على مالتي جنا بنت حنت جزا كن هنس عن كلنا كناس إن كلا وحد عبي بنتو ويتحلال خي ነገር ገነጽ እንኮለ መጀመሪያ ናቱ ካርታ ይሰአል ዲዛይን ይዝመጽ እጅሰብ ወድሰብካ ናቱ ዲዛይን አሎ በፍጥረት ተዋህቦ ዲዛይን ወይ ተሳአሎ ነገር አሎ ወይ ፍኖተ ካርታ አሎ ማለት እዩ ስለዚህ አካላው ምዕባለ ወይ ዕቤት ብኸመይ ይውጠኑ ينقلون يمعبلون يدرتون إلنا نريئلو جزء إذا نجرزي أقداسي مخنياتو إذا عينت مرد أتاب زهلونا جزء كابسبات نسبيو من ستكبراتن أكاونان أكايدان كرداء نخيل مالتهم إذا نجرزي ندحر زي تردينا قل بزح جزيس كان عنكف نخيل مالتين سلازي كوم أوز بالله تحساس باس لو زلقيتي متنتانا قداس خوينو سمعني سلازي مجمريا قل أبوان دكي زوها هادون بلفنتي صمدتات تورساوي ريمات وي جينس زقوم فنوتا كارتا هجي بتقرينا نتا فنوتا كارتا تورساوي ريم زقوم فنوتا كارتا بحصورة قال تريزفكا مالت تورساوي ريمات زقوم فنوتا كارتا وي دي ان اي تريزفكا إلنا هجي تريزفكا كنبلو نخل ويكا دي ان اي خنبلو نخل زيادن كدغما اقداسي سلازخونت ابوان دقي خفترن كله زوهادو بلفنتي صمدتات تورساو ريمات كابوبون كابدن زركب زقوم فنوته كارتا زحازه باتا اب حمرت اب قدماوي واهيو دقي قوم مالت اجي قدماو مالت برايمال تناي مجمريا سل مالتي اجي خالق شم كله خلي بناي سنه هيوت ግን احنا بزي حصر ابينا اقلل ابينا تناي مجمرتا كمنا يبون يدن زري استفطر وهيو اما حصنا يد يجمر مالتي اوشتو ግን انت حيزلو حجي فنوته كارتا وطن ابيناي ساعات ايناي كفل اكلات كم زعبي ابيناي ساعات دقن جزين اوانن حنقول كم زعبي اداو كم زفتر لب كم زفتر اكلات نايتي اشل كم زفتر وطن نالو مجمري حجت حصان دهري اما حصان ابيتو خنرئ خوينا تي 50 مئتاويت نلعلي رئسي زعبي
رئسي عبين أوارح دحر إيجار دحر كل أورجانات ببساعتهم ببجزيون أما هتسأني عب مالس نشعت ورحي هجي زين كل سب درجات ما سالي نات عبابيا وطن اللو مالتي تفنة كارتات ما سالي إذا وطن كتكبر جن نترى نجارات يدليو مقبي يدليو أكسجين يدليو مقت يدليو كبابي يدليو محبحاب يدليو إذا كلها كابتي مهتن كم نادى يمتص مالتي دي تاميستر جن أبيناي ساعتن معلتن سامنتن أيناي أكلات كعبهم زلو ببجزيو تأزاز وممرحي ذهب تدي ان اي اب دي ان اي زركب توقد كابي زمسي كابي تورسي كابون كبدن تورسي زي ነገር زي ግን كم خنبل كلنا هم تقدم زبلكو كنرسعو زي بلنا روح انتايو يتي كل نطره نغرا زمص زلو خاب حمد كاب صحي كاب ايري كاب ماي كاب زنا اربعتي كاب حمد كل نطره نغرا تادب بتمغبو مغبي زمص نغرات አሉ ንገዛ ርሱ ተአደት ምገቦ ምግብታት አቡ ተጻዒኑ ዘሎ ጻዓት ካብ ፀሓይ መበቆሉ ምክንያቱ ፀሓይ ብፎቶሲንተሲስ አቢሉ ናብ ሰብ ከም ዝኣቱ ተኤነርጂ ከም ዝሰጋገር ተገብረ ውጥን ስለ ዘሎ ብናይ ዓለም ናይ ምንባር እጂ ብመሰረቱ ካብ ሓመድ ካብ ማይ ካብ ኣየር ዝቆውም ዘሎ ዝርከብ ዘሎ ንጥረ ነገራት ዝሰርዖ ኣብቲ ውሽጢ ዋህዮ ግን እንታይ ክግበር ዘሎ መጀመርያ እቲ ናይ መጀመርያ ቀደማዊ ትእዛዝ ሕጂ እንታይ እቲ ዋህዮ ንባዕሉ እቲ ድቂ ምስተታሕዘ ኣብ ክልተ ክምቀል تخلت 4 مسكونه 4 ناب شمونت ناب 16 ناب 32 ناب سان 4 سان 4 120 شمونت نابله exponentially كعبن كله تأزاز زهب زلو اتي دي ان اي زركب كوداتيو تمستراو صحفاتيو تفنوتو كارتايو هجي كابو حليفو جن مالس زي رقيق ناي جينيتيكس ነገር ስለዝሆነ ሕብሪ ናይ ጾጉሪ ሕብሪ ናይ ዓይነ ሕብሪ ናይ ቆርበት ቁመት ብዙሕ ባህሪያት ናይቲ ዕሸል በዞም ካብቦን ካበድን ዝተረኽቡ ተወርሳዊ ሪማት ወይ ዲኤንኤ ወይ ክሮሞዞማት ወይ ጂናት ብኦም ይዝውሰን ስለዚህ ህጂ ቅድሚቲ ፍኖተ ካርታ ወይ ቱ ፕሮግራም ናይ ዲኤንኤ ዘፍቀዶ ነገር ዝፍጸም ነገር የለን ማለት እዩ ህጂስ እንታይ ኣሽሙ ማለት ብሓፂሩ ሲ ሓንቲ ገዛ ክትነጽ እንከላሲ መሰረት ናታ ከይተወደስ እቲ ናይ ላዕሊ መንደቕ ኣይትጽበን ማለት ጌጋ እዩ ሕጂ ከምኡ ንኾነሉ ግዜ ስለ ዘሎ እዩ እዚ ግን ብጭቡጥ ስለ ዘይርአ እቲ ትፅቢት ናህና ሕጂ ኣብ ህፃናት ኣብ መንእሰያት ኣብ ሰባት ዘለና ትፅቢት ይተሓላለኽ ማለት እዩ ጉጉይ ወይ ቁኑዕ ከይከውን ይኽእል ማለት እዩ ስለዚ ተርዚፍካ ማለት ዲኤንኤ እቲ ድቂ ዝሓዘ ዋህዮ ክባዛሕ ይእዝዝን የተግብርን በዚ ከምዚ ድማ ኣሽሓትን ኣማኢትን ኣሽሓትን
أشحاتن أما إيتا شحاتن وهيوتات بمبزح إشيل أما هتسأنا دي نتشعات تورحي يسأنح مالتي يعبي ترزيفكا وي دي ان اي انتاي مالتي هجينا دي ان اي خد زارب ندهر وينكا بعيني سنة هيوت سفح زبالة مردأتا زلو أقاوما إيو قل بحاج يروخون بلون خيل نجار انتايو إتي قداي ترزيفكا وي دي ان اي كلهم عمامات مسرحات وهيوتاتن هواساتن ما أسرحهم يجمروا يقصلون يبقعون زولعن زتفئن نعرمنا يتفطر ززور بأتايو مشينا من ناسي هذا هتان ويحنت هتان بصحي وخونون كله زبارابرو خفلتاتنا أكلات هلو زبارابرو هرمونات هلو جنزوم هرمونات زيهم كبارابرو سي تممرحة خاب دي ان اي زمص مسوخا اتي أكلاون أمراون معبالتات هجي أبزي كنزنقعو زي بلنا نقر حنسا اتهزان بفلاي كاب مهزان وجيو مستولده ويتهزان مستولدت إذا عزز خال عبي ترى زلو كبابي مالسي أما هزن كما بحنت ديسيتا وشت تعقيبو تصانيحو تعقيبهم تصانيحهم تمس أنا مسوتو مجمريا أوان أب كبابي جيتانا مجمريا نقرت فتسم انتا اتي أتبتي مستقرطي اتي عشل ويتا عشل أب سامبو زنبرا ماي يفسسمو نمجمريا جزي حيال زخونة نفاس يوحد مالتي نوشتي اتو دحر زيا حنت نفاس آتيو خوصم كله أمونغو لبن سامبؤون زلو مترب مجمريا جزي يسرح مالتي سلازي تهرمت ناي لبن مستنفاسن اتي زباخنه كربون دايوكسيد كابدم زيرو بسامبؤ خوصم كله أكسجين كأ بمسامبؤ آتيو نابدم زحوسلو مسرح كساب علة موت يقصل مالتي تنفاس هجي اتي وطن ناي تفطرو بدي ان اي بيلو أداليو ويخيد أمبر كبابها وي كأنبب كحيل يحجزو وي كأ أو خلو كأمرر وي كأ خبرعن يقورو وي كدخمو خقل مالتي سلازي ناي كبابي ترى ون عبي أبزنا حجي حيزي زلخور استقن بزعباتي درت ناي دي ان اي خمي كم دسرع مو ترجمون تايو أما ردأتا ناي سباسي كمي ننبسنا خنردأس بخمينا خنردأ جيتي بناتي رئيتو أقداسي خوينو سمعني زرخبقون سبسي خبكا بناي نترى نقريو بوشتو جن زتوت أنا نقرالو فحفح أبزو بلو جزي فحفح يبل مالتي أبزو موت جزي كسيلكا مسعد من دخلكا نابرسكا موداتا كل تي كاميرت ترخب نترى نقرات نميرتو يملس مالتي أبزيها بزحات زتقصو نقر انتايو إتي أوشت نفسنا زركبو نترى نقرات مبو قولمسي أبي كابي إمتيو
هجنا أمنت أيرن يهلو أبدمنا هجي أيرن على أيرن هجي نتي أكسجين كربون دايوكسيد أكسجين بفلاي ناي مقعاز حيال تراز اللوي نتي أي حبري ناي دمون سرح هيموغلوبين كندي بأتاناتي جن أتي أب نفسنا زركب نابنت أيرن نتي وسيدنا أبي مبقول محمد أبيلي مسألناي بمقب بيل نرهبي جن مبقولو من الباشون أكلناي خواخفتني يرخو نخل برقص أكلناي خاوح نيرخو نخلي برقص جن من البات أكلناي فولكانو وينا إساتو غومرا نيرخو نخلي نجي نرأيه مو كم عمق ناي مرت وص إساتو غومرا زنبره نطረ ነገር ኣብ ሰብ ኣብ ሂወታዊ ኣቱ ማለት ይከብ ይብተን ንምዃኑ ኣብዚ ክዝንጋዕ ዘይብሉ ኣርእስቲ እንታይ እዩ እቲ ብሓፈሻ መስርሕ ናይ ፍጥረት ካብ ዘይነበርና መፂናስ ነቢርና ድሓር ከዓ ንስወር ወይ ከዓ ማለት ካልእ ነገር ነርናስ ድሓር ሰብ ኮይናስ ድሓር ከዓ ሰብ ዘይ ሰብ ንኸውን ማለት ንባታተን ማለት እዩ ሕጂ ከምዚ ከም ደመና ዝእከብ ተኣኪብና ንፀንሕ ንሓልፍ ማለት እዩ ሕጂ ንዕቤት ንሕብርታት ድልዳሌ ጾታ ወዘተ ይውሰን አንተቦኹም ጠቀስክዎ ኣቀዲሞኹም ጠቀስክዎ እቲ ሕጂን ኣብነሲ ማለት ገለ ነገር እንተዘይሃልዩ እቲ ዘርእሲ ክልተ ጸለምቲ ኣፍሪቃውያን ማለት ኣብ ንቡር ግዜ ሓደ ጻዕዳ ክወልዱ ይክእሉን እዮም በአንጻሩ ክልተ ጻዕዱ ጸሊም ክወልዱስ ኣይክእሉን እዮም ኣብ ዘርኦም እንድሕር ናይ ጸሊም እንተኣሽሙ ዘይብሎም ኮይኑ ዘርኢ ተወርሳዊ ዘርኢ እንተዘይብሎም ኮይኑ ስለዚ ሕጂ እቲ ተወርሶ እንታይ እዩ ሕጂ ንኣብነት ናይ ድልዳሌ ገሊኡ ዓሌት ሕጂ ኣዝዩ ድልዱል ዝኾነ ድልዱላት ዝኾኑ ሰባት ይፍጠሩ ማለት እዩ ኣብ ገሊኡ ግዜ ደቀቕቲ ኣብ ገሊኡ ግዜ ኩሉ ሕጂ ናይ ዓለም ተርእናዮ ኣብ ከባቢኡ ኣበየ ከባቢኡ ዘሎ ናይ ዓለም ህዝብታት እቲ ኣቃውማት ተፈላለየ እዩ ኩልና ሰባት ኢና ግን ብዙሕ ነገራት ኣሎ ዝፈላለየና ማለት እዩ እዚ ከዓ ኣብቲ ናህና ዘርኢ ተወርሳዊ ዘርኢ ወይ ተወርሳዊ ሪማት ኣብኡ እዩ ዝፍልይ ዝመፅእ ማለት እዩ እዚ ከምቲ ዓንተቦ ጠቀስክዎ ተርዚፍካ ወይ ዲኤንኤ ኣበይ ይርከብ እንተኢልና ሕጂ ዲኤንኤ ኣብ ውሽጢ ዋህዮ ኣብቲ ኒውክለስ ወይ ሕመረት ናይታ ዋህዮ ወይ ከዓ ማይቶኮንድሪያ እዩ ዝርከብ ማለት እዩ ሕጂ ግዝፊ ሓደ ዲኤንኤ ማለት ሓደ ክሳብ 50 ሚልዮን ዘጉልሕ ኤሌክትሮኒካዊ ማይክሮስኮፕ ጌርካ እዩ ዝርአ ሕጂ 50 ሚልዮን ግዜ ኣርቢሕካ ኢኻ ትሪኦ ትኽእል ምክሳብ ክንደይ ደቂቕ ማለት እዩ ድሓር ክሳብ ኣስታት 2 ሜትሮ ዝንውሓቱ እዩ ክዝርዘር እንከሎ ማለት እዩ ኣስታት 2 ሜትሮ ዝኸውን ኩሉ ነገር ግን ኣብኡ ኮድ ተጻሒፉሉ ተሰብ ብዘይ ዕድሚኡ እንተዘይ ዓሪፉ ክሳብ መወዳእታ ፋሕፋሕ ዝብል እንታይ እዩ ክኸውን ዘለዎ ዝብል ተጻሕፈ ነገር ኣሎ ነዚ ውጥን ዝግን እቲ ከባቢ ዝውስኑ
ንኣብነት ምቹእ ህይወት ርሕብ ዝኾነ ህይወት ጥዑይ ዝኾነ ኣካይዳ ነቲ ውጥን ክገሃድ ይገብሮ ማለት እዩ ብዝሓሸ መገዲ ሕጂ ክልተ ማንታታት አይደንቲካል ትዊንስ ኣብ ተፈላለየ ከባቢ እንድሕር ደኣ ነቢሮም ዓይነት መነባብሮ ሓደ ብሕሰም ዘለዎ እቲ ሓደ ከዓ ብራህዋ ዘለዎ ድሕሪ ዓብዮም እቲ ናቶም ተርዚፍካ ተወርሳዊ ሪማት ሓደ እንከሎ ተመሳሳሊ እንከሎ ኣዝዩ ተመሳሳሊ እንከሎ ተኸባቢ ግን ንገሊኡ ከይገሃድ ይሓናኽሎ ማለት እዩ ግን እታ መልእኽቲ እንታይ እያ እታ መልእኽቲ ዝኾነ ሰብ ቅድሚቲ ናይ ተርዚፍካ ወይ ናይ ዲኤንኤ ተርዚፍካ ክብል ከለኹ ተወርሳዊ ሪማት ዝፍጠር ፍኖተ ካርታ ማለት እዩ ሕፅሮተ ቃል ተወርሳዊ ሪማት ብተወርሳዊ ሪማት ዝፍጠር ፍኖተ ካርታ ኣብ ወሒዩ ዝርከብ ንሱ ዘይፍቀዶ ቅድሚዩስ ነቲ ሰብ እንድሕር ትፅቢት ጌርናሲ ጌጋ እዩ ሕጂ ንኣብነት ህፃናት ከም ዓበይቲ ክሓስቡ ከም ዓበይቲ ክዓዩ እንተሓሲብና ንጋገ ኣለና ማለት እዩ እቲ ውሽጣዊ ኩነቶም እዩ ዝድርቶም ትዕግስቲ የድሊ ገሊኦም ህፃናት ቀልጢፎም ከም ዓበይቲ ክሓስቡ ዝኽእሉ ክኾኑ ይኽእሉ እዮም ስለምንታይ እቲ ናቶም ተወርሳዊ ባህሪ የፍቅደሎም ኣሎ ማለት እዩ ገሊኦም ግን ግዜ የድልዮም ማለት እዩ ሕጂ ሰብ በብናቱ ኣካይዳ ከም ዝኸይድ ምርዳእ ኣገዳሲ እዩ እዚ ከዓ ካበይ ከም ዝነቅል እንተተረዲእና ሕጂ ትዕግስቲ ዝክ ክንብል ንኽእል ማለት እዩ ንነፍስና መጀመርያ ድሓር ከዓ ነቶም ካልኦት ሰባት ማለት እዩ ስለዚ ተርዚፍካ ወይ ዲኤንኤ እንታይ ይውስን እንተልና ሕጂ መስርሕ ናውቲ ምዕባለ ይውልዕን የጥፍእን ስለዚ ጭዋዳታትካ ክዓቢ ጎበዝ ክትከውን ድልዱል መንእሰይ ክትከውን ተርዚፍካ ወይ ዲኤንኤ ክፍቅድ ኣለዎ ምክንያቱ ንዕኡ ዘድሊ ናውቲ እቲ ኬሚካዊ ባዮሎጂካል ፕሮሰስ መስርሕ ባዮሎጂካዊ መስርሕ ኣብ ነብሲ ክካየድ ተቐመማት ክፍጠር ኣዋህዮታት ክውልዕ ኣለዎ ንሱ እንተዘይተወሊዑ ኣብኡ ኮይንካ ድንኪ ኮይንካ ትተርፍ ማለት እዩ ንሱ ምስ ተወልዐ ግን ምግቢ እንተረኺብካ ኩነታት እንድሕር ድሓን ኮይኑ ትገዝፍ ትሕይል ትዕንትር ማለት እዩ ስለዚ ካልእ ተርዚፍካ ዘይወልዖም ወይ ዘየጥፍኦም መስራሓት ክህሉ ዘይምፅባይ ማለት እዩ ማለት ቅድሚቲ ፈረስ ሰረገላ ክትሰርዕ ኣይትኽእል ንሳ እያ እታ መልእኽቲ ኣብ መንጎ ተርዚፍካን ከባብን ምግሃድ ደቂ ሰባትን ዝርከብ ዝምድናታት እንታይ ይመስል ስለዚ እቲ ትሪክ ወይ ከዓ እቲ ምስጢር ናይ ተፈጥሮ ብከምዚ ገይሩ ፃዊድዎ ማለት እዩ ኣዋዲድዎ ነቶም ንጥረ ነገራት ኣኻኺቡ ኣብ ውሽጢ መደብ ሰሪዑ ብከመይ ከም ዝህነፁ ዝቆፃፀር ሓይሊ ቁይሙ ወይ መምርሒ ኣቁይሙ ብኡ ከዓ ጥራይ ከይትውሰን ከባቢ እውን ክፅንበሮ ኣብ ከባብን ተወርሳዊ ሪማትን ዝርከብ ርክብ ወይ መስርሕ
ብኡ ዝውሰን ምትእኻብ ንተወሰነ ግዜ ኣብ ዩኒቨርሲቲ ተጋሂድካ ንሱ ከዓ ፋሕፋሕ ኣብ ዝብለሉ ግዜ ናብቲ ቅድሚ እቲ ኩነት ዝነበረ ምብትታን ይኸይድ ማለት እዩ ስለዚ ምግሃድ ክንብል ከለና ሕጂ ካብ ዘይነበርና መፂና ክንብል ከለና ካብ ዘይነበርና ተኣኻኺብና ማለት እዩ ናብ ዘይነበርና ንኸይድ ክንብል ከለና እቲ ዝነበረ ከዓ ይበታተን ማለት እዩ ትንጥረ ነገራት ናብ ቦትኦም ይምለሱ ትንፋስ ንፋስ እዩ ትንፋስና ክትሓልፍ ከላ ትንፋስ ኦክሲጅን ምፅማድ የቋርፅ ማለት እዩ ምክንያቱ ኣብ ሳምቦ ኣትዩሲ ምስ ሂሞግሎቢን እዩ ዝፀምድ ይዘውር ዑደት ገይሩ ድሓር ካርቦን ዳይኦክሳይድ ከዓ ይወፅእ እዚ መስርሕ እዚ ደው ዝብል ዝወፅእ ኦክሲጅን የለ ዝኣቱ ኦክሲጅን የለ ዝወፅእ ካርቦን ዳይኦክሳይድ የለን እቲ ብነብስና ተኣኪቡ ዝነበረ ንጥረ ነገራት ከዓ ይፈርስ ናብ ቦቱ ይምለስ ይብተን ማለት እዩ ተኽልታት ከምኡ ኣብ ባሕሪ ዝርከቡ ፍጥረታት ከምኡ ጀርምታት ከምኡ ዲ ኩላ ሂወታዊ ትበሃል ከምኡ እዩ ወላቶም ዘይ ሂወታውያን እውን ከምኡ ወላ ካውሕ ናብ ሓመድ ይቕየሩ ብገለ መስርሕ ከዓ ከም ብሓድሽ ካልእ ነገር ይፍጠር ማለት እዩ ንገዛእ ርእሰን ከዋኽብቲ እውን ይሞቱ እኮ ዕድሚኦም ይነውሕ ይኸውን እምበር ከዋኽብቲ እውን ይሞቱ እኮ እዞም ደረት ኣልቦ ቁፅሪ ኣልቦ ዘይትኣመር ክትእምሮም ዘይትኽእል ክትሓስቦም ዘይከኣሉ ቁፅሪ ዘለዎም ከዋኽብቲ ኣብ ኣድማስ ዩኒቨርስ ዝርከቡ ናቶም መስርሕ ኣሎ ሕጂ ብሙሉእ እዚ ነገር እዚ ይገሃድ ይዋሳእ ይስወር ይገሃድ ይዋሳእ ይስወር እዚ እቲ መስርሕ ስለዚ ናቱ ድርትነት ኣለዎ ማለት እዩ እታ ቀንዲ ነጥቢ ግን እንታይ እያ ብመሰረቱ ደረት ዘይብሉ ነገር የለን መጀመርታን መወዳእታን ኣለዎ እቲ ክርአ ዝኽእል ክገሃድ ዝኽእል ነገር መጀመርታን መወዳእታን ኣለዎ ናብ ዝብል መደምደምታ ኢና ንበፅሕ መስለኒ ስለዚ እቲ ኣብዚ ምናልባት ክሕግዝ ዝኽእል ነገር እንታይ እዩ ኢልና ንሪኦሉ ግዜ ዝኾነ ሰብ ኣብ ዝኾነ እዋን ኣብ ዘይቋርፅ መስርሕ ናይ ለውጢ እዩ ዝርከብ ደውታ ዝበሃል ነገር የለን ደውታ ዝበሃል ነገር የለን ኣብ ዩኒቨርስ ብፍላይ ኣብ ደቂ ሰባት ግን ወይ ኣብ እንስሳታት ወይ ኣብ ተኽልታት ግን ነቲ ምንቅስቃስ ዝውጥኖ ዝእንፍቶ ባህርያዊ ዝኾነ ተወርሳዊ ነገር ኣሎ ንዕኡ ዝፀልዎ ከዓ ከባቢ ኣሎ ኢንቫይሮንመንት ማሕበራዊ ከባቢ ክኸውን ይኽእል እዩ ወይ ተፈጥራዊ ከባቢ ክኸውን ይኽእል እዩ ክሊማ ክኸውን ይኽእል እዩ ሰባት ክኾኑ ይኽእሉ እዮም ካልኦት ረቋሒታት እውን ክኾኑ ይኽእሉ እዮም ነቲ ተወርሳዊ ነገር ምስኡ ዝዋስኡ እጂ ብዙሕ ተዋስኦ እዩ ዘሎ ስለዚ መስርሕ ናይ ለውጢ ዘይዕገት ዘይቋርፅ መስርሕ እዩ ዘይዓርፍ ከዓ መስርሕ እዩ ስለዚ ከምኡ እንዳበለ እቲ መስርሕ ናይ ሂወት ይቕፅል ማለት እዩ ኣብ መወዳእታ ግን ከም ኣገዳሲት ነጥቢ ዝዘከርክዋ እዚ ንዛረቦ ዘለና ሕጂ ንሕናስ መን ኢና ዝብል ሕቶ ኣገዳሲ እዩ ንሕናስ መን ኢና ሕጂ ወዲ ሰብ ብትንክሕቲ ሰኺሩ ሮኬታት እውን ናብ ወርሒ ገፁ እንተ ወርወረ
كمزي تأمرات زجبره خوينو يسمعوا مالسي أبوسن درجة تبل تخيلها جن نبعلا مرت أب زرقحناي أدماس ندحر إخاء مرتسي انت عينت دقات يزلوها حنت أزيادة نجاريا مس صحاي ودادر مس خالوت بلانيتات نتسفح يونيفرس ندحر إخاء كنيون ندحر إنا حجي مرت انت أوش تا مرت زركبو خندي انسساتاتن باكتيرياتاتن جرمتاتن أبوشت بحرن أوشت تي نغوص مدرنا أبزق وانزي كساب شمونت بليون بس حساب ندحر له خوين أبتا زداقت بلانيت زداق السب ما حد السب هجي بزعبا فترة بزعبا قلن كزارون كله تتنكحتو اتي تنكحتن تدنقرنان اتي آننتن أكب آننتن وين أبقمت كنقتو لنا مسرح مجهاد አሎ موسى አሎ مسوار አሎ ቦታኻ مفلات أقداسي ዝብል ርእይቶ ኣለኒ ብዝኾነ ኮይኑ ግን እዚ ኣርእስቲዝስ ኣዝዩ ኣገዳሲ ኮይኑ ስለተሰምዐኒ ከካፍለኩም ወሲነ ስለዚ ኣብ ተመሳሳሊ ካልእ ኣርእስታት ክሳብ ንረኸብ ሰላም ንብለኩም ከምቲ ኩሉ ግዜ ዝብሎ ከዓ ዝኾነ ዝዝረብ ነገር ኣብ ውሽጢ ሓፂር ነገር ብድርት ዓቕሚ ስለ ዝዝረብ ትርጉም እውን ክህልዎ ክእል እዩ ግን ኣብቲ ዞባ ናይ ወይ ከዓ ኣብ ዞና ናይ ምውሳእ ስለ ዘለናስ እቲ ሓሳባሽ ምክፋል ኣይጎድእን እዩ ካብ ዝብል ተበጊሰ ሰላም ንዓኹም ይኹን